ኣሰላሙ ዓለይኩም ወረሕመቱላሂ ወበረካቱ። ዝኸበርኩም ኣሕዋትን ኣሓትን፣ ሎሚ ብዛዕባ ሃምዘተል ቀጥዕ፣ ሃምዘተል ቀጥዕ እንሀል ካብዚ ኢና ንጅምር ዘለና። ማዕለሽ፣ እዚ መፅሓፍ ብየመን ተፃሒፉ ኣሎ፣ እዚ ላዕሊ ክኸውን ነይሩ፣ ይግባእ ነይሩ። ሕጂ ረስም ልሃምዛ፣ ረስም ልሃምዛ እንታይ ማለት እዩ? እዚ ብፃዕዳ ተፃሒፉ ዘሎ ረስም ኣልሃምዛ ማለት ኪታባት ልሃምዛ ማለት እዩ። ከመይ ጌርና ነቲ ሃምዛ ንፅሕፋ? ኣወላን ኢሉና፣ ኣልሃምዛ ፊ ቢዳየት ልከሊማ፣ ኣብ መጀመርያ እንተ ደኣ መፅያ እቲኣ ሃምዛ። ብዛዕባ እንታይ ኢና ንዛረብ ዘለና? ሃምዘት ልቀጥዕ። ሕጂ ሃምዘት ልወስል ኣይኮነን፣ ሃምዘት ልቀጥዕ። ሃምዘት ልቀጥዕ ታዕሪፉሃ ወይ ዴፊኒሽን ናታ ወይ እንታይ እያ ምዃና ዝገልፅ፣ ሃምዛ ተስቡቱ ፊ በድኢ ልከላም ወደርጅሂ ማለት ኣብ ማእኸሉ ማለት እዩ፣ ወስልሂ ማለት ደርጅሂ ወይ ወስልሂ ኣብ ማእኸሉ ማለት እዩ። ሕጂ እንታይ ይብለና ኣሎ? ሃምዛ ተስቡቱ ፊ በድኢ ልከላም ትክተቡ ወቱልፈዙ። ኣይትወድቕን እያ እዚኣ። ሃምዘት ልወስል እያ ትወድቕ ነይራ። ቀጥዕ ግን ኣይትወድቕን እያ። ንፅሕፋ ኣብ መጀመርያ ናይ ዘረባ፣ ኣብ ማእኸል ናይ ዘረባ ንብላ፣ ንፅሕፋ ወንብላ፣ ነድምፃ። ትድመፅ። ኣይዋ፣ ትክተብ ወትድመፅ፣ ንፅሕፋ ነድምፃ ድማ ትድመፅ። ትክተብ ወቱልፈዝ። እቲኣ ሃምዘት ልወስል እንታይ እያ ነይራ? እንሀል ሕጂ ኣብዚ ታዕሪፍ ናታ ሃምዘት ልወስል ኣብ መጀመርያን ኣብ ማእኸልን ትመፅእ፣ ነድምፃ፣ ንፅሕፋ፣ ኣይትወድቕን እያ ፈፂሙ። ሕጂ እዚኣ ኣልቃዒዳ፣ ኣልቃዒዳ ኣብዚ ማለት ዴፊኒሽን፣ እቲ ቤዝ ናታ፣ እንታይ እቲ ሕጊ ናታ፣ ሕጊ ማለት እዩ፣ ሩል። ትክተቡ ልሃምዛ፣ ትክተቡ ልሃምዘቱ ፊ ቢዳየት ልከሊማ ፈውቀ ልኣልፍ መፍቱሐተን ኣው መድሙመተን ወተሕተ ልኣልፍ መክሱረተን ሰዋእን ኣሱቢቀት ብሓርፍን ኣም ላ ማ ዓዳ ሊኣላ ለኢን ሃኡላእ። እንታይ ዝብለና ዘሎ? ትክተብ ኣልሃምዘ ፊ ቢዳየት ልከሊማ፣ እንተ ደኣ ኣብ ልዕሊ ከሊማ ኮይና፣ ፈውቀ ልኣልፍ መፍቱሐ ኣው መድሙማ። ኦኬ፣ ሃምዛ ከም ዓይን መሳሊት ንእሽትለይ ንፅሕፍ ኣብ ልዕሊ ኣልፍ። እቲ ሃምዛ፣ ኢሻራ ናይ ሃምዛ እንታይ እያ? ከምዚ ሃምዘተል ቀጥዕ ኢሻራ ናታ ኣልፍ ፅሒፍና ኣብ ልዕሊ ኣልፍ ዓይን ዓይነት መሳሊ። ፈውቀ ልኣልፍ መፍቱሓ ፈትሓ ንህባ ወይ ድማ መድሙማ። ትሕቲ ኣልፍ እንተኮይኑ ድማ ከም ኣልፍ ፅሒፍና ከም ዓይን ንእሽትለይ ዓይን ትሕቲ ኣልፍ ንፅሕፍ፣ ዳሕራይ ከስራ ንህባ። እዚ እቲ ቅርፂ ናታ ማለት። ሰዋእን ኣሱቢቀት ብሓርፍ ኣም ላ። ሕጂ ብዘየገድስ ብለና ኣሎ። ሓርፍ ቅድሚኣ ኣሎ ወይ ሓርፍ የለን ቅድሚኣ፣ ብዘየገድስ ከም ዘላ እያ ትተርፍ። ብጀካ ማዓዳ፣ ብጀካ ኣብዚአን ሊኣላ ለኢን ሃኡላኢ። ኣብዚአን ሰለስተ ኣብዚ ሂቡና ዘሎ፣ ኣብዚኣ ግን ኣልፍ ኣይነምፅእን ኢና ምስኣ። ኣብ ካልእ ኩሉ ሻዕ ኣልፍ ኣሎ ምስኣ። ኣብ ኩሉ ሻዕ ሕጂ መሰለን ፈኢና እንተ ኢለ፣ ፈኢና፣ ፋ ቅድሚኣ መፂኡ ኣሎ፣ ንሳ ግን ኢና ነይራ። ሃምዘት ልወስል ኣልፍ ፅሒፈ፣ ድሕሪ ትሕቲ ኣልፍ ድማ ከም ዓይን ሓርፍ ፅሒፈ ንእሽትለይ ዓይን፣ ዳሕራይ ከስራ ክህባ እየ። እንተ ደኣ ቅድሚኣ ሓርፍ መፂኡ፣ እቲኣ ኣልፍን እቲኣን ሃምዛን ኣይትጠፍእን እያ። እንታይ ደኣ ፋ ምስኣ ክለግብ እዩ፣ ፈኢና። ሕጂ እንታይ ዘረብኡ? እቲ ኣልፍ ሲ ፈውቀ ልኣልፍ ኣው ተሕተ ልኣልፍ፣ እቲ ኣልፍ ኣይከይድን እዩ። ምስ ሃምዛ ኩሉ ሻዕ ዘሎ እዩ። ብጀካ ኣብዚአን፣ ማዓዳ ኣብዚአን። ኣብዚአን ሕጂ ሊኣላ ኢለ። ሊኣላ እቲ ኣልፍ የለን፣ ጥራይ ሃምዛ ኣምፅኤ ኣለኹ። ለኢን ሕጂ፣ ለኢን ሃምዛ ጥራይ ፅሒፈ ኣለኹ። ኣብዚ ኸ ሃኡላእ፣ ሃኡላእ ኣልፍ የለን፣ ጥራይ ሃምዛ ንበይና መፅያ ኣላ። ኣብዚ ግን ኣብ መጀመርያ እንታይ ደኣ መፅያ ኢሉኒ? ኩሉ ሻዕ ፈውቀ ልኣልፍ ንህለ ርአ። ፈውቀ ልኣልፍ፣ ኣልፍ ተፃሒፋ ኣብ ልዕሊ ኣልፍ እቲ ሃምዛ፣ ኢሻራ ናይ ሃምዛ መፍቱሓ ወይ መድሙማ፣ ወታሕተ ልኣልፍ መክሱራ። ሕጂ እዚ ኩሉ ዘረባ እንታይ? ብደይ ኣልፍ ኣይትፅሓፍዋ፣ ፀሓፍዋ፣ ምስ ኣልፍ እያ ትፅሓፍ። ኣብዚ ጥራይ ዘይትፅሓፍ ብደይ ኣልፍ ማለት እዩ። ሕቶ ኣላትኒ ኡስታዝ። ተፈደል። ኣብ ሙሉእ፣ ዳርጋ ኩሉ ቋንቋ፣ ሙሉእ ቋንቋ ዓረብሲ ኣብዘን ሰለስተ ጥራሕ ምስ ኣሊፍ ትፅሓፍ ማለት ድዩ? ወላ ከም ኤግዛምፕል ትኾን እዚኣተን? ሃምዘት ልቀጥዕ፣ እወ፣ እዚአን ሰለስተ ይብል ኣሎ፣ ግን ሽዋያ ሙምክን ካብዚአን ብዝሕ ዝበላ ኣለዋ፣ ግን እዚአን ከም ኤግዛምፕል ሂቡና ኣሎ። ኣብ ካልእ ግን ምስ ኣልፍ እያ ትፅሓፍ። ኦኬ፣ ምስ ኣልፍ ዘይትፀሓፈሉ ግን ኣብዘን ሰለስተ ጥራሕ መዓኑ። ኣብዘን ሰለስተ። ሕጂ ኣብዚአን ሰለስተ ኢሉና ኣሎ፣ ኣብዚአን ሰለስተ ንውሰድ፣ ኣብዚአን ሰለስተ። ኣብ ካልእ ግን ምስ ኣልፍ እያ ትፅሓፍ። ሕጂ ንኺድ መዋዲዓ ተወዲኡ። ሕጂ ዲፊኒሽን ናታ ኣበይ ከም እንታይ ማለት እቲ ሩል ናታ እንታይ ከመይ ትፅሓፍ። ሕጂ መዋዲዓ፣ መዋዲዓ ኣበይ እያ ትርከብ እቲኣ ሃምዘተል ወስል ንባዕላ ወዘር ምስ ልዕሊ ኣለፍ ኮይኑ ወይ ትሕቲ ኣለፍ ኮይኑ ሲ ኣበይ እያ ትርከብ እቲኣ ሃምዛ ንባዕላ። ሕጂ እናሃለ መቒልዎ። ሕጂ ኣብ ኣፍዓል ወልኣስማእ ወልሕሩፍ፣ ኩሉ ሻዕ ኣብ ኣልኣስማእ ወልኣፍዓል ወልሕሩፍ ኢሉ እዩ ዝበና ዘሎ ከምታ ናይ ዝሓለፈት። ሕጂ ቦታ ናይ ሃምዘትል ቀጥዕ ኣብ ፍዕል እንተ ደኣ ኮይኑ እቲ ፍዕል እንታይ ክኸውን ኣለዎ? ቀዳማይ ነገር ማዲ ኣሱላሲ ኣልማህሙዝ ልፋእ። ኣይዋ፣ ሕጂ ማህሙዝ ልፋእ ኢሉና። ማህሙዝ ልፋእ ማለት እንታይ ማለት እዩ? ማህሙዝ ማለት ሃምዛ ዘለዎ፣ ፋእ ናቱ ሃምዛ ዝኾነ። ፋእ ናቱ ክንብል እንከሎና ኩሉ ሻዕ ኣብቲ ሚዛን እዩ ዝወስደና ዘሎ፣ ኣብቲ ሚዛን ናይ ከሊማ። ሕጂ ኣኸዘ፣ ኣኸዘ፣ እሙ ሓቢባ ኣኸዘ፣ ሚዛን ናይ ኣኸዘ ሃብኒ። ሕጂ ልክዕ ከምታ ፈዓላ ዲና ክንብል? እዎ፣ ከምታ ፈዓላ። ኣኸዘ ሰለስተ ስለ ዝኾነ ከምታ ፈዓላ። ሕራይ፣ ፈዓላ። ኣኸዘ። ኣሊፍ ናይ ፈትሓ ናይ ኣሊፍ። ኣይዋ። ናይ ዓይን ከዓ ኻ። ኻ። ናይ ላም ድማኒ ዘ። ኦኬ፣ ሕጂ ማህሙዝ ልፋእ ክብለኒ እንከሎ ፋእ ናቱ እንታይ እዩ እዚ? ፋእ ናይዚ? ኻ። ማህሙዝ ኣልፋእ። ኣኸዘ። ሕጂ ኣኸዘ ፋእ ናይቲ ፍዕል፣ ፋእ ናይቲ ሚዛን እንታይ እዩ እዚ? ፈትሓ። እንታይ ሓርፍ እዩ እዚ? ፈዓላ ፈልጥ እየ ሚዛን ምዃኑ። ሕጂ እቲ ኣኸዛ ድማ እንታይ እዩ ሕጂ ብዚ ምስቲ ፋእ ናይ ሚዛን ዝመፅእ ዘሎ ሓርፍ ኣብዚ? ኻ፣ ፈትሓ። ኣኸዛ። ኦኬ። ፈዓላ ኢልክና ሓቀይ ዶ? ኣይዋ። ኦ ያ ያ ያ፣ ፈዓላ፣ እታ ፋእ ኣብ ምስኡ ዝኸይድ ዘሎ ኣሊፍ እዩ። ኣሊፍ እዩ። ሕጂ ብኸምኡ እዩ ዝበለኪ ማህሙዝ ልፋእ። ፈዓላ ኣ፣ ፋኣ፣ ማህሙዝ ልፋእ። ሕጂ እንተ ደኣ ማዲ ኮይኑ ኢልኪ እሞ እቲ ፋእ ናቱ ማህሙዝ ልፋእ እንተ ደኣ ኮይኑ ኩሉ ሻዕ ሃምዘትል ወስል እያ ትኸውን። ኣኸዘ። ኣታ። ተፈደል። ኡስታዝ፣ ሕጂ እታ ማህሙዝ ልፋእ ብቐሊሉ ብሓፂሩ እንታይ እዩ ዝብል ዘሎ? እታ ናይ መጀመርያ ፊደልሲ ሃምዛ እንድሕር ኣለዋ እዩ ዝብል ዘሎ። ማህሙዝ ልፋእ ከዓ ካብ ተፋዓላ እዩ ዝኸይድ ዘሎ። ክንዲ መጀመርያ ፊደል ዝብለና ኣብቲ ፈዓላ ከይዱ ማለት እዩ። ኣብቲ ፈዓላ ከይድዎ። ኦኬ፣ ብሓፂሩ ሲ እታ መጀመርያ ካብታ ናይ መስደር ማዲ እታ መጀመርያ ለተር ሲ ማህሙዝ እንድሕር ኮይና እታ መጀመርያ ፊደል ከማ ማለት እዩ። እዎ፣ ማህሙዝ፣ እዎ። ሃምዛ ዘላታ። ሃምዛ ዘላታ። ሽክረን። ኣታ፣ ኣማ፣ ኣዋ፣ ኩሉ ሕጂ ማህሙዝ ልፋእ ስለ ዝኾነ እሞ ማዲ ስለ ዝኾነ ሃምዘትል ወስል ትኸውን። ኣብዚ ኸ ኣልኣፍዓል ማዲ ሩባዒ ኣልማህሙዝ ወኣምሩሁ። ሕጂ ማዲ ሱላሲ ወሲድና። ሱላሲ ሰለስተ እዩ። ኣኸዘ፣ ኣታ፣ ኣማ፣ ኣዋ፣ ሰለስተ፣ ሰለስተ፣ ሰለስተ ሓርፍ ማዲ ሱላሲ፣ ኩሉ ድማ ብሃምዛ ተጀሚሩ ስለ ዘሎ እንታይ ይኸውን? እቲ ሃምዛ ናቱ ሃምዘተል ቀጥዕ ትኸውን። ኣብዚ ኸ ኣብቲ ድሕሪ ማዲ ሱላሲ ማዲ ሩባዒ ንውሰድ። ማዲ ሩባዒ ድማ ማዲ ሩባዒ ኣልማህሙዝ። ሩባዒ ኮይኑ ድማ እቲ መጀመርያ ናቱ ሃምዛ እንተ ደኣ ኮይኑ ወድማ ፍዕል ኣምር ሩባዒ። ሕጂ ኣብ ሩባዒ ኢና ንዛረብ ዘለና። ዝተባሂልኩም ዶ ያ ጀማዓ? እቲ ኣብ ፍዕል ኣብ ሃምዘተል ወስል የለን ሩባዒ። ሃምዘት ከመይ ማለት? እቲ ዝሓለፈ ሃምዘተል ወስል ምስ ተዛረብና እንታይ ተዛሪብና? ብዛዕባ ኣምር ሱላሲ ኢልና። ሓቀይ ዶ? ኣሃ፣ ኹማሲ ወሱዳሲ። ኹማሲ ሱዳሲ ኢልና። ኣይዋ፣ ሩባዒ ይበልና። ሩባዒ ይበለን። እዋ። ኣይዋ፣ ሩባዒ ሕጂ ኣብ ሃምዘተል ቀጥዒ ዝመፅእ ዘሎ። ሕጂ እቲ ፍዕል፣ እቲ ስትራክቸር ናይቲ ፍዕል ኣብዚ እዩ ዝጠቕመና። ሕጂ ብዛዕባ ማዲ ሙዳርዕ ኣይኮናን ንዛረብ ዘለና። ስትራክቸር ናይቲ ፍዕል ኢና ንዛረብ ዘለና። ካብ ክንደይ ሓርፍ ተሰሪሑ ዘሎ። ሕጂ እንተ ደኣ ካብ ኣርባዕተ ሓርፍ ኮይኑ እቲ ፍዕል፣ እሞ ብሃምዛ ዝጅመር እንተ ደኣ ኮይኑ እቲ ሃምዛ ናቱ ኩሉ ሻዕ همزة القطع እዩ። ሕጂ ብዝረኣይ أحسن واحد ኣሌፍ ኣ ሃምዛ واحد ሲን ሓእ ክልተ ሲን ሰለስተ ኑን ኣርባዕተ። እዚ ማዲ أحسن ማዲ እንታይ ዓይነት ማዲ? ሩባዒ ካብ ኣርባዕተ እዩ። ድማ ማህሙዝ ብሃምዛ ተጀሚሩ ሃምዛ ናቱ ናይ ግድን همزة القطع ክትፀሓፍ ኣለዋ ሩባዒ ስለ ዝኾነ أحسن። ወይ ድማ ኣምር ናቱ أحسن وأحسن كما أحسن الله إليك أحسن። ሕጂ እዚ أحسن وأحسن እዚ ፍዕል ማዲ እዩ ሩባዒ እዩ። እዚ ድማ ኣምር እዩ ሩባዒ ብስኩን መፂኡ ኣሎ أحسن። ኣብዚ ኸ أغنى ከምኡ ድማ أغنى أغنى ሓደ ሃምዛ واحد غይን ክልተ ኑን ሰለስተ ኣሊፍ ለይና أغنى ኣርባዕተ። أغنى ማዲ ሩባዒ ማህሙዝ ብሃምዛ ተጀሚሩ ሃምዛ ናቱ ናይ ግድን همزة القطع ክኸውን ኣለዎ። أغنى። ኣብዚ ኸ ፍዕል ሙዳርዕ እንተ ደኣ ኮይኑ أغني ፍዕል ሙዳርዕ ኣብዚ ሕጂ ሕጊ ኣሎ። ኣብዚ ሕጂ أغني ብከስራ መፂኡ። ንምንታይ ብከስራ መፂኡ? ንምንታይ ብስኩን ዘይመፀ? እዚ ካልእ ንበይኑ ዝሓዘ ሕጊ ኣይንእተብኡ ዳሕራይ ክንዛረበሉ ኢና። لأنه እንተ ደኣ ብሓርፊ ዕላ ተወዲኡ ዝኾነ ሓርፍ ኣብ ፍዕል ሙዳርዕ ኣብ ፍዕል ኣምር ክመፅእ እንከሎ ናይ ግድን እቲ ሓርፊ ዕላ ይጠፍእ። أغنى أغني أغن ኣይብልን እየ أغني። እምበር ከ ክስታይ ክትከውን ኣይትኽእልን? ክልተ ስኩን ስለ ዘይንገብር ካስራ ቀይርና ክንብል ኣይንኽእልን? ዋላ ላላ ካልእ ሕጊ እዩ እዚ። ከምኡ ድማ ኸውን ከምኡ ድማ ኸውን። ላኪን ነዚ ፅቡቅ ኣሎ ከምዚ ላኪን ናቱ ደርስ ኣለዎ። ዝኾነ ብሓርፊ ዕላ ዝውዳእ ሓርፍ ኣብ ፍዕል ኣምር ከተእትዎ እንከለኻ እቲ ሕጊ እንታይ እዩ ዝብል? መሰለን ደምስሶ ነቲ እንታይ ሽሙ ነቲ ሓርፊ ዕላ ደምስሶ። ኦኬ። በስ እዚ ናይ ፍዕል ኣምር ሕጊ ኣይኮና ንኣቱ ዘለና። ሕጂ ብ همزة القطع ስለ ዘለና ኣብ ካልእ ከይንኣቱ። ሕጂ ماضي الرباعي المهموز وأمره أحسن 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 أغنى أغني أقام أقام። ሕጂ أقام እንታይ ዓይነት ፍዕል እዩ? ኣብዚ ሕጂ ማዲ። ማዲ እንታይ ዓይነት ማዲ? ሩባዒ ሓቀይ ዶ? ሩባዒ እዋ። ፍቐዶ ሩባዕቲ እዩ። ማህሙዝ ድዩ ኣይኮነን? እዩ። ማህሙዝ ማለት ሃምዛ ኣለዎ ዶ ብመጀመሪኡ? እዋ። መጀመሪኡ ኸላስ። ሕጂ ከምኡ ከነ እቲ ሃምዛ ናቱ همزة القطع እያ። ሩባዒ ካብ ኮነ أقام أقم። ሕጂ ብዚ ኹማሲ የለን ሱዳሲ የለን። ኹማሲ ሱዳሲ ኣብ همزة الوصل እዩ ዝኸይድ። ኣብዚ ኸ ሕጂ እዚ ተወዲኡ። ሕጂ ماضي الثلاثي وماضي الرباعي المهموز وأمره። ኣብዚ ኸ ኣብ الأفعال ኢና ንዛረብ ዘለና። همزة المضارعة المخبر عن نفسه። همزة المضارعة ፍዕል ሙዳርዕ ምሽ ኢልና ብሰለስተ ብኣርባዕተ ሓርፊ ይጅምር። እዋ። أنيت ምሽ? እዋ። ሕጂ ኢልካ እንተ ደኣ እቲ همزة المضارعة ኣብቲ همزة المضارعة ሕጂ أنيت ኑን ብኑን نأكل تأكل يأكل ብዛዕባ ነፍሰይ ክዛረብ እንተደልየ እንታይ ክብል እየ? آكل። آكل ኣይወ። ሕጂ ኢልካ እቲኣ ሃምዛ ኣብቲ ሙዳርዕ ዝጅመረላ እንተ ደኣ ኮይና እዲኣ እንተ ደኣ እቲኣ ሃምዛ ድማ ኩሉ ሻዕ همزة القطع እያ ትኸውን። ሃምዛ ናይ ፍዕል ሙዳርዕ ዝጅመር همزة المضارعة المخبر عن نفسه ብዛዕባ ነፍሱ ዝዛረብ ሃምዛ። ሕጂ أكتب ክብል እንከለኹ ብዛዕባ ነፍሰይ ይዛረብ ዘለኹ። I'm telling you about myself. المخبر عن نفسه. أكتب، أجتهد، أشتري، أستغفر። እዚኣ ሃምዛ ኩሉ ሻዕ همزة القطع እያ ትኸውን። ንምንታይ? لأنه ሃምዛ ናይ ሙዳርዓ እያ። ፍዕል ሙዳርዕ ዝጅመረላ ሃምዛ ስለ ዝኾነ። ሱላሲ ሩባዒ ረኣይዎ وهمزة المضارعة ጥራይ ኣብ الأفعال። همزة القطع ቦታኣ ቀሊል እዩ፣ ሰህል እዩ። ሱላሲ እንተኾይኑ እሞ ብሃምዛ ዝጅመር እንተኾይኑ፣ ሩባዒ ኮይኑ ድማ ብሃምዛ ዝጅመር እንተኾይኑ።